ካብ ጋንታ ስሑል ሽረ መብራህቶም ፍስሃ። ካብ ሓወልቲ ኣክሱም ቴድሮስ መብራህቱ። ነጥቢ ዝሕዘለይ ድማ መካየዲ ስራሕ ትካል ኣሊዝ ስራሕቲ ሕትመትን ምልላይን ኣልኣዛር ሃፍታ እዩ ሒዝዎም ናብዚኣ ናብ መድረኽ መፅዩ። ናይ ኣርባዕቲኦም ጋንታታት ትግራይ ኣምበላት እዮም እዚኦም። ዝጅምር ብመተኣናጋዲት እዚ ፕሮግራም ጋንታ ሓወልቲ ኣክሱም ቴድሮስ መብራህተ እዩ። ካብ ነገስታት ኣክሱም ኣርባዕተ ንህዝቢ ትግራይ ዝተፅርሐሉ። ንግስተ ሳባ። እሺ። ንጉስ ዘርዓ ያዕቆብ፣ ንጉስ ካሌብ። ፍርቂ፣ ፍርቂ ግን ሃውለይ። ኢዛና፣ ሳይዛና፣ ኢትዮጵስ፣ ዘስካለስ፣ ሮማይ እዚኣቶም እናበልካ ምኻድ ይከኣል እዩ። ድምቕ ዝበለ ጣቕዒት ሃውለይ ግን። ቀጺሉ መቐለ ሃይሉ ገብረየስ። መቸም ብዛዕባ ኣክሱም ወይ ትፈልጥ ኢኻ ወይ ሕዚ ክትፈልጥ ኢኻ። ኣብ ትግራይ ካብ ዝርከቡ መስሕባት ቱሪዝም ጥቓስ ትግራይ እናረኣናያ ኣብ ከርሳ ኮይና ድሕን ዘይንጥምታ ኮይና እኪስ። ኣክሱም። ኣክሱም። ገርዓልታ። ገርዓልታ። ሳልሰይቲ። ማዕረ ስለለለኹም ዝወደቅስሙስ ይኣኽለኒ። ሳብ ሰለስተ ክልተ፣ ሓንቲ እውን ኣይመልአትን ማለት እዩ። ማለት እቲ ነጥቢ ግን ሓንቲ ኣይመልአትን። ናብ ስሑል ሽረ ክንከይድ። መብራህቶም ፍስሃ። ሙዚቃ ኢልና ቅዱስ ያሬድ እንተኢልና፣ ሙዚቃ ኢልና ቅዱስ ያሬድ እንተኢልና፣ ፍልስፍና ኢልና ዳሽ ምላእያ። ሙዚቃ ቅዱስ ያሬድ፣ ፍልስፍናኸ? ኣርስቶትል። ኣርስቶትል ብትኽክል ተሳሒቱ ኣሎ፣ ምኽንያቱ ናይ ትግራይ ስለ ዝኾነ። ታሕቲ ኣምልጥ ኣይኮነትን። እሺ፣ ናብ ወልዋሎ ዝተሃበለይ ባዕለይ ክምልሶ እየ ይብለና ኣሎ። ዘርኣ ያዕቆብ። ዘርኣ ያዕቆብ ፍልስፍና ትግራይ። ስለዚ መብራህቶም ፍስሃ ኣይመለሳን ዘሎ ማለት እዩ። እሺ፣ ናብ ወልዋሎ ከለና። ወልዋሎ ሓደ ነጥቢ ሒዝካ ኢኻ። ሕዚ እንተመሊስካ ክልተ ትኾነልካ ኣላ። መጸውዒ፣ መፍለይ ወይ ከዓ ብራንድ ቱሪዝም ትግራይ ናይ ኢትዮጵያ ይኹን ክንብል ዘለኹ ሕዚ ከይትሰሓት ናይ ትግራይ ብራንዱ ወይ ድማ መፍለይ መጸውዒኡ እንታይ እዩ ዝብል እዩ ናይ ሎሚ? መበቆል ስልጣነ። መበቆል ስልጣነ። ስልጣነ። ድምቕ ዝበለ ጣቕዒት። ተመሊሱ ኣሎ። ሓንቲ ሓንቲ ሕቶ እያ ትተርፎም። ክልተ ነጥቢ ኣለዎ ማለት እዩ ወልዋሎ። ዓወት ለማዶም እዩ ማለት እዩ። ቀዳማይ ወፂኦም ሓሊፎም ኣብዚኣ እውን ምናልባት። እሺ፣ ናብ ኣክሱም ክንከይድ። ቴድሮስ፣ ቴድሮስ፣ ካብ ተስዓቱ ቅዱሳን ሰለስተ ጥቀስ። እዚኣ ተዘይመሊስካ ናይ ኣቦታትካ ካብዞም ቅዱሳን ሰለስተ። ወይላይ፣ ኣቤት። ኣባ ጴንጤሌዎን። ኣባ ጴንጤሌዎን ሓደ። ኣቡነ የማታ። ኣቡነ የማእታ፣ ድምፂ ኸይቱ ሓንቲ ተሪፋቶ ኣላ። ዋ፣ ከይትእክስዎ። ዘሎ ጣቕዒት መሊስዎ ኣሎ። መቐለ። ሃይሉ ገብረየስ። ሃይሉ። ንግስተ ሳባ ትፈልጣ ኢኻ። ተወሳኺ ክልተ ሽም ኣለዋ እሞ ንሰን ጥቀሰለይ። ማክዳ። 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 ሓንቲ ተሪፋ። ሃይሉ። ኣዜብ። ኣዜብ። ንግስተ ሳባ፣ ማክዳ፣ ኣዜብ። ሙሉእ ነጥቢ። እሺ፣ ናብ ስሑል ሽረ ክንከይድ። መብራህቶም ፍስሃ። ዓንቶ ናይ ሕዚ ዘሎ መለለይ ናይ ቱሪዝም ትግራይ፣ ትግራይ መበቆል ስልጣነ እዩ ዝብል። መበቆል ስልጣነ ዝተባህለትሉ ምኽንያት እስኪ ደሓና ብናትካ ግለጸልና። መበቆል ስልጣነ እያ ትግራይ ትበሃል። ብኸመይ ምኽንያት? ያው እዚ ዝተባህለትሉ ምኽንያት፣ ኣክሱምና የሓ ናይ መጀመርያ ናይ ስልጣነ ኣብዚ ስለ ዝኾነ። ድምቕ ዝበለ ጣቕዒት ሙሉእ ብሙሉእ መሊስዎ ኣሎ። መበቆል ስልጣነ ዝተባህለትሉ ትግራይ እቲ ናይ ስልጣነ ባዕላ ፍልፍል ስለ ዝኾነት እዩ። ምስ መሰኻኽሩ፣ ምስ ኣክሱሙ፣ ምስ ይሕዑ። ድምቕ ዝበለ ጣቕዒት። ወልዋሎ። ወልዋሎ ዩኒቨርሲቲ ዓዲግራት። ኣብርሃ ተዓረ። ትርእየን ኣለኻ እዘን ሓወልትታት? ክልቲኤን? ኣያኒ ኣብ ሮማ በጺሓ ዝመጸት ዲያስፖራ። ኣያና? እዛ ማእኸል፣ እዛ ማእኸል ወይ ድምቕ ዝበለ ጣቕዒት። ዝተጋገዩ ስለ ዝነበሮ ትማሊ ስለ ዝገረመና መሊስዋ ኣሎ ግን ወልዋሎ 3 ነጥቢ። ወዲና ዶ? ውፅኢት እምበኣር ኣልኣዛር ክነግረና እዩ። እዚ ዕላምኡ ዝገበረ ኣሊስ ስራሕቲ ሕትመትን ምልላይን ብዝሓለፈ እዋናት እውን ገርዓልታ ዳህሲስና ፕሮግራምና ብቐጥታ ካብ ገርዓልታ ጌርናዮ ኢና። ሎሚ ድማ ካብታ ታሪኻዊት መበቆል ስልጣነ፣ ነቲ ናይ ትግራይ መፀውዒ ዘሎ ባዕሉ ናይ ኣክሱም ናይ ስልጣነ፣ ናይ ፊደል፣ ናይ ኣቆፃፅራ ዘመን፣ ናይ ስርዓት፣ ናይ ባህሊ ማእኸል ዝኾነ ኣክሱም ዝገበርናሉ እናድነቕካ ምንባር ዘይኮነ፣ ቱሪዝም ፍልፍል ቁጠባ ንምቕያር ጎስጓስ ምጅማርና እውን እዩ። ኩላትና እዚ ምኽንያት ብምግባር እዚ ዕላማ ሒዝና ኢና ተሓንጊጥና ተጓዒዝና መፂና ዘለና። እሺ፣ ኣልኣዛር፣ እታ ሽልማት ሒዝካለይ ምጻእ። ሽልማት ዝውለይ ናብዚኣ ዝጽውዖም ወላዲ ኣለዉ። ንቡረኢድ ኪሞስ ኣባ መሓሪ ሃፍተ ብኽብሪ ናብዚኣ ዓድሙለይ። ብኽብሪ፣ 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 ብኽብሪ። ስነ ስርዓት ሽልማት ወለድና፣ ወለድና ቅድሚት ኣብ መንገዲ፣ ወለድና ቅድሚት ኣብ ኩሉ ስርዓት፣ ወለድና ቅድሚት ንምረቓ ስለ ንደልዮም፣ እንሆ ድማ እዞም ወላዲና እዚኦም ንቡረኢድ ኪሞስ ኣባ መሓሪ ሃፍተ ስነ ስርዓት ሽልማት ክህቡና እዮም። ብራብዓይ ክጅምር፣ ራብዓይ ዝወፀ ካብ ስሑል ሽረ መብራህቶም ፍስሃ። ሳልሳይ ዝወፀ ቴድሮስ መብራህቱ ካብ ሓወልቲ ኣክሱም። ሳልሳይ። ካልኣይ ዝወፀ ሃይሉ ገብረየስ ካብ መቐለ፣ ካብ መቐለ፣ ካብ መቐለ። ቀዳማይ ዝወፀ ወልዋሎ ዩኒቨርሲቲ ዓዲግራት ኣለኹም ዶ? ፕሪምየር ሊግ ጥራሕ ኣይኮኑን ቀዳማይ ዝወፀ፣ ኣብዚ እውን ኣብርሃ ተዓረ፣ ኣብርሃ ተዓረ፣ ኣብርሃ ተዓረ። ሞራል የለን፣ ሞራል የለን። ባትሪ ወዲኡ ድዩ? እስኪ፣ ትከፈት። ትከፈት። ኩለን ሓወልቲ ኣክሱም እየን፣ ብመጠነን እየን ዝፈላለያ። እዚኣ ድማ ካብ ኩለን ዕብይ ዝበለት። እሞ ንብረ ኢድ ኪሞስ ኣባ መሓሪ ሃፍተ ናይ ወላዲ ምረቓ፣ ናይ ወላዲ መልእኽቲ ምስማዕ ዓብዪ ዕድል እዩ። ወለድሲ ተንቀሳቐስቲ ቤተ መጽሓፍቲ እዮም፣ ኣንብብዎም ኢሎም ይመኽሩ ምሁራን። ስለዚ ንንብረ ኢድ ኪሞስ ኣባ መሓሪ ሃፍተ እቲ ዕድል ክህብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ዝፈትወኩም፣ እግዚኣብሔር ትፈትዉ ሊቃውንተ ቤተ ክርስቲያን፣ ዓበይቲ ኣክሱም፣ እንዲያው መራሕቲ ኣስተዳደርቲ ዝኾንኩም ናይ ኣክሱም፣ ኩላትኩም እዚ በዓል ንምኽባር፣ እዚ ታሪካዊ በዓል ንምኽባር ሎሚ ኣብዚ ዘራኸበና ልዑል እግዚኣብሔር ምስጋና ይገብኦ። እምበኣርከስ እዚኣ ሕዚ ቆይምና ዝናገርና ኣላ። ኣብዚኣ ቆይምና ዘለና ቦታ፣ እዚ ሕዚ ዝንገርሎ ተኣምራት ካብ ጥንቲ ጀምሩ ናብ 3000 ዓመታት ዝኣክል ታሪክ ዝሓለፈላትና፣ ኣቦታትና ብዙሕ ስራሕ ዝሓረግዎ፣ ከምዚ ትነገሮ ኩሉ፣ ከምቲ ትነገሮ፣ እዚ ሕዚ ይርኢ ኣለናዮ ታሪክ ናይ ኣቦታትና ፍለጋ፣ ናይ ኣቦታትና ትሕዝቶ ትመርምሩ ብዓለም ላይ ክሻዕ ሕጂ ተወዳደር ዘይትረኸበሉ ጥበብ ሰርሖም ዝሓለፉ ኣቦታትና እዩ። ኮይኑ ግና ቅድም ትንገሮ ከም ዝጸንሐ ኩሉ ናይ ኣባቶች ታሪክ ስቑልካ ላነብኻ ምቕናት እንተይኮነሲ ሓድሽ ወለዶ ታሪክ ደጋሚ ምዃን ኣለዎ ተባሂሉ እዩ። ታሪክ ደጋሚ ምዃን ይግብኦ እዩ ትውልዱ። ከም ዝተባሃሎ ከምዚ ጌርካ ሓወልቲ ምቕራጽ እኳ ተይተኸኣለ ወይም ከምዚ ዝበሉ ስራሕ ተይተኸኣለስ ዘመን ዝፈጠሮ፣ ዘመን ዝወለዶ፣ ብዘመን ኩሉ ነገር ብዘመን እዩ ዝስራሕ እሞ፣ ሕዚ ግዜኡ ዝወለዶ ታሪክ ስራሕ ሰሪሕና ምርካብ ናትና ናይ ሓደ ሓደና ተግባር ይኸውን እዩ። እዞም ኣሕዋትና ከምዚ ዝመሰለ በዓል ኣዘጋጅዮም ህዝቢ ሰብሲቦም ናይ ታሪክ ኣቦታታቶም ምርኣይና ማስተዋስ ዓብዪ ትምህርቲ እዩ። ትምህርቲ ዝውሰድ ካብዚ እዩ። ካብዚኦም ወጣቶች ብዙሕ ወሲድና ኣለና እሞ፣ ወጣቶች ናይ ኣቦታትኩም ኣሰር፣ ናይ ኣቦታትኩም ፍለጋ ተኸቲልኩም ነገ ሓደ ሓደ ታሪክ ብዘመንኩም ሰርሕኩም ተሓልፉ። እንሆ ሃገር እታ ካባኻትኩም ትጽበየላ ማለት እዩ። እንግዲህ ሃገር ኢትዮጵያ ወይም ኣክሱም ትግራይ ናይ ምንጭ፣ ናይ ጥበብ ምንጭ ምዃንና ርኢና፣ ንሕና ደሞ እቲ ናይ ጥበብ ምንጭ ከይድርቕ ብልምዓት ምድጋም ያድልየና እዩ እናበልኩ ነቲ ወለዶ ምኽረይ ኣተሓላልፍ። እግዚኣብሔር ኣምላክ ስለ ዝሰማዕኹኒ እግዚኣብሔር ይሃበለይ፣ እግዚኣብሔር በረከቱ ያኽዘነይ። እንኳዕ ነዚ ዓመት በጽሕናዮ ዘለና ናይ 2010 ዓመት እንኳዕ ናብጽሐና እናበልኩ፣ እንኳዕ ናብጽሐና፣ እንኳዕ ናብጽሐካትኩም እናበልኩ ንግግረ ኣብዚ ይፍጽም ኣለኹ። እግዚኣብሔር ኣምላክ በዓሉን በዓል ያድርገልና። ርሑስ ዓውደ ዓመት ይግበረልና።